በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ሸዊት ራያ ዩቱብ ተኸታተልቲ ሃመያኻትኩም ድሕና ዲኻትኩም ደቂ ዓበይቲ ዋይ በኣነ ኩሉ ሰላም እግዚአብሔር መስገን ሃምታ ኣነ ሰላም ዘለኽዎ ሰላም ኣምላኽ ይብዝሐልኩም ጥጥዕሙ ሰናይ ንዓኻትኩም በረኻተይ ነዛ ቻናል እዚኣ ሓደስቲ ድኾንኩም ብሳብስክራይብ ጀምርዋ ሰብስክራይብ ዝገበርኩም ደሞ ቤተሰብ ዝኾንኩም ብጣዕሚ ዘመስግን ርእኻትኩም ኮመንትኩም كل نجارهم طعمي زي مسكين يغني لي خورات حواتي تفقتلين دمو على كومنت أرمنيهم الفيديو بلايك جمروا لما أنت هرستنا فغر مالت انتاي مالتيو ليش تنسنا صحفنات نكمل لهم مالتيو سكعمت الرشة سمعوا تسفاي كبر فغري مالت انتاي مالتيو فغري ركب خلتها سقا زي كونس ركب خلتها لبيو ወዲ ሰብ ኣብ ጉዕዞ ህይወቱ ሰለስተ ነገራት የድልዮ ሓደ ተስፋ ክልተ እምነት ሰለስተ ፍቅሪ እየን ካብዚኣተን እታ ዝበለፀት ድማ ፍቅሪ እያ ፍቅሪ ህይወት እያ ኣይኮነይ ዝብል ድማ መቐረት ፍቅሪ ዘይፈልጦ ዓሻ ሰብ እዩ ፍቅሪ ካብ እግዚአብሔር ዝተወሃበ በረኸት ፍረ ቅዱስ እዩ ተፋቀሩ ተፈተው ብፍቅሪ ምልእዋዛ እዛ ዓለም ክብለኩም ከለኹ ሓደ ምስ ሓንቲ ምስ ሓደ ብፍቅሪ ተጣምርኩም ብቃል ኪዳን ተኣስርኩም በረኸት ዘለዎ ህይወት ሰላም ዘለዎ ሓዳር ንበሩ ፍቅሪ ክዓቢ ዝኽእል ድማ ድሌት ሓደ ሰብ ዘይኮነስ ድሌት ክልተ ተፃምርቲ ምስ ክኸውን እዩ ኣብ ዝለዓለ ደረጃ ዘብፅሖም ስለዚ ልብኻ ብንጹህ ፍቅሪ ስላሴ ምእዛዝ የድሊ ማለት እዩ ፍቅሪ ባዕልካ ክተምፅኦን ክተጥፍኦን ዘይትኽእል ስውር ህያብ እዩ እግዚአብሔር ዝሃበካ ቅዱስ ስጦታ እዩ ፍቅሪ ማለት ክርስቶስ መድሓና እዩ እቲ ንጹህ ዝኾነ ሰብ እግዚአብሔር ዝሓረዮ ድማ ኣብዚ ጸጋ ፍቅሪ ተኻፋሊ ይኾን ፍቅሪ ሓልዮትን እምነትን ልውሃትን ቅንዕናን ዝመልኦ ክብረት ወርቂ ዘይትበተኽ ሰንሰለት እያ ስለዚህ ታ ሰንሰለት ንኸይትብተኽ እምነት እምበር ጥርጣሬ ከኣቱ የብልናን ናይ ብሓቂ ቃል ህይወት ይስምዐና ፍቅሪ ብፍቅሪ እምበር ብገንዘብ ክግዛእ ኣይብልን ምክንያቱ ብገንዘብ ዝገዛእካዮ ፍቅሪ ጽባሕ እውን መውራዱ ኣይተርፎን ብገንዘብ ዝገዛእካዮ ፍቅሪ ሸይጣናዊ ፍቅሪ እዩ እምበር ቅዱሳን ፍቅሪ ድማ ኣይኮነን ፍቅሪ ምስ ዝኾነ ይኹን ሃፍቲ ክወዳደር ዘይኽእል ህያብ እዩ ምክንያቱ ንብረት ሃፍቲ ዝውዳእ ሓላፊ ነገር ፍቅሪ ንዘለኣለም ዘይውዳእ ዝነብር ቅርሲ እዩ ፍቅሪ ዓሌት ዓዲ ኣውራጃ ዞባ ሃይማኖት ዘይፈሊ እዩ ፍቅሪ ዝፈልጥ ሰብ ድማ ፍጹም ዝተቀደሰ እግዚአብሔር ዝፈርሕ እዩ ሰብ ዘኽብርን ስድራኡ ዘኽብርን በዓል ቤቱ ዘኽብር ተኸበር ተኾይንኪ ዝነብር እንትነበር ብፁዓት ወዲ ኣዳም ወዲ ሔዋን ጓል ኣዳም ጓል ሔዋን እዮም ደቂ ኣምላኽ ድማ ይሰመዩ እግዚአብሔር ኣምላኽ ንጹህ ፍቅሪ ይዓድለና ንኹላትና ኣሜን በእውነት ቃል ህይወት ይስምዐና ኣሜን ካብዚኣታይ ንመሃር ፍቅሪ እንታይ ማለት እዩ ፍቅሪ ማለት ሰብ ልቢ ክልተ ነብርካ ናብ ሓደ ልቢ ኮይንካ ሓንቲ ምስ ሓደ ምስ ሓንቲ ማለት እዩ ንበዓል ቤታ ትእዘዚ ንበዓል ቤቱ ዝእዘዚ ቤተሰቡ ዘኽብር ወለዱ ዘኽብር ወለዳ ተኸብር ብፅእቲኣ ይብለና ሓጢያት ተነበረና ዋላ ብዙሕ ሓጢያት ተሰራሕናስ ናይ ቤተሰብና ምእዛዝን ናይ በዓል ገዛና ክብረትን ብዝተብልና የሱ እግዚአብሔር ሓጢያትና ይሓድገልና ማለት እዩ እግዚአብሔር ኣምላኽ ሙሉእ ልብና ነፍቅሮ ቤተሰብና ብሙሉእ ልብና ነፍቅሮ በዓል ገዛና ይግበረና ብሩኻተይ እነዛ ቪድዮ ተትመቻትኩም ብላይክ ኮሜንት ሸር ናገበርኩም ኣባራትዕኒ ብሰብስክራይብ ጀምርዋ ሰብስክራይብ ከም ትገብሩ ከይጠፍአኒ ሰማሕዋቲ 5000 ተውፅሕ ንተስፋ ይገብር ማለት እዩ ደቂ ዓበይቲ ዋን እና ሰብስክራይብ ናገበርኩም ሰማሕዋቲ ብዝተረፈ ሓደ ነገራት መሃር ድንብሎም
حزنا المتصلكم يناس كعك حزنا المتصل سسناي نعخاتكم زم حواتي مستعرف السلام أملاخي بزحلهم سلام.